ሰላም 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 ሰላም፣ ከመይ ትኾኑ? ከመይ ውዒልኩም? እንቋዕ ደሓን መጻኹም ዳግማይ ናብ ሓበሻ ኤዱኬሽን። ሎሚ ከዓ ንሪኣ ሓፈሻዊ ኢና ብዛዕባ ኢኮኖሚክ ኢና ክንገልጽ፣ ማይክሮ ኢኮኖሚክስ ማለት እዩ። እንታይ እቲ ኢንፍሌሽን ዝበሃል? እንታይ እቲ ዝቕባበ? ማርኬት ብሓፈሻ ቁጠባ ከመይ ይኸይድ እዩ? ሶ ካብ ጀሚርና ገለገለ ኣለና ብዛዕባ ናይ ኤርትራ እውን ኣብ መወዳእታ ረኣይዎ ኢኹም። ሶ ቁጠባ እንታይ እዩ ዘይኮነስ ብዛዕባ ቁጠባ ራን ዝገብሮ ማለት እዩ። ሶ ኣይኖ ብዙሓት ደቂስኩም ኣለኹም፣ ገሊኡኹም ከዓ ተሲእኩም ኣለኹም። ስለዚ ከምቲ ልሙድ ሸር እንዳገበርና ክንከይድና ፅባሕ ስለ ዘለና ሪፖርት እዩ። ፅባሕ ሲ እንታይ እዮም ዝገብሩ ዘለዉ? ፅባሕ ኣብ ፌደራልስ ወይ ከዓ ሴንትራል ባንክ ኣብ USA ፅባሕ እንታይ እዮም ዝገብሩ ዘለዉ? እዚ ፅባሕ ዝገብሮ ኣዝዩ ኣዝዩ ቀላሲ እዩ ነቲ ማርኬት። ኣዝዩ ኩሉ ሻዕ ዝብሎ ኢንቨስተርስ እንድሕር ኮንኩም ወይ እውን ኢንቨስት ክትገብሩ እንድሕር ደሊኹም ስታክ በል ክሪፕቶ በል ዋትኤቨር፣ እዚ ፅባሕ ዝመፅእ ሪፖርት፣ እዚ ሕጂ ኣነ ዝህቦ እዚ ነገራት እዚ ክፍለጥ ክኽእል ኣለዎ። በቃ ኣብ ንግዲ ዓለም ሃሉ፣ ናብ ንግዲ እቶ ዋላ ኣይትእቶ ዋላ ፕላን ይሃልወካ ኣገዳሲ እዩ። እምበሺ ከማን እንታይ እዩ ዋጋታትና ስለምንታይ እዩ ካብ ወርሒ ናብ ወርሒ ዝኸይድ ዘሎ? እዚ ሎማዓንቲ ንገልፆ እዩ። ኣብ ዕዳጋ ትኸይድ ማ ዋጋ ወሲኹ ፀናካ፣ ኣብ ገለ ትኸይድ ዋጋ ወሲኹ ፀንሓካ። ሶ ዳስ ኢንፍሌሽን ይበሃል ብእንግሊሽ፣ ዝቕባበ ከዓ ይበሃል ብትግርኛ ማለት እዩ። ከምቲ ልሙድ ናብ ሸር ስክሪን ክመፅእ እየ፣ ኣብኡ ነዊሕ ክንገልፅ ኢና ኣሕዋት። ኣይነው እቲ ሸር ይፈትዎ ኣነ። ንምንታይ ይፈትዎ ተልኩምኒ፣ እዚ ኤዱኬሽን እዩ፣ ትምህርቲ ክሳብ ዝኾነ እንዳረኣየ ቪዥዋል እውን ክትርእይዎ ኣለኩም ክትመሃርዎ ማለት እዩ። ሶ መጀመርያ what is inflation ማለት እዩ። እዚኣ ብትግርኛ ከዓ እንታይ እያ ትበሃል? ዝቕባበ እያ ትበሃል። በቃ ምዝቕባብ ማለት እዩ ብትግርኛ ዝቕባበ። ቃል ብቓላ እንታይ እዩ ዝቕባበ? ኢንፍሌሽን ዝበሃል ኣብ ማርኬት እንታይ? ኢንፍሌሽን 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 ይብለካ። ብእንግሊሽ ኢንፍሌሽን እንዳበልኩ እየ ክኸይድ፣ ግን ብቃል ብቓላ ብትግርኛ ከዓ ዝቕባበ እያ። ሶ ነገራት ፕራይስ ክውስኽ ከሎ፣ ነገራት ዋጋታት ክውስኽ ከሎ፣ ላይክ ጉድስ ኤንድ ሰርቪስ ማለት፣ ጉድስ ኤንድ ሰርቪስ። ጉድ ማለት ኣቑሑ ትገዝኦ፣ መኪና በል፣ ገዛ በል፣ ዋትኤቨር በል ትገዝኦ ነገር እዩ። ሰርቪስ ከዓ ሰርቪስ ዝህበካ፣ ጠበቓ ንኣብነት ሰርቪስ ይህበካ እዩ፣ ኣካውንታንት ሰርቪስ ይህበካ እዩ። ሰርቪስ ዝህበካ ነገራት ከዓ ኩሉ ነገራት ክውስኽ ከሎ፣ ዋጋታት ነገራት ክውስኽ ከሎ ኢንፍሌሽን ኣጋጢሙ ይበሃል። እዚ ኣረው ንላዕሊ እያ ትኸይድ ዘላ። ሶ ወይ ከዓ ዝቕባበ ይበሃል። ሕጂ ንክጥዕመኒ ኣነ እንታይ ኢለ እየ ክገልፃ? ኢንፍሌሽን እንዳበልኩ እየ ክኸይድ። ማለት እታ ዝቕባበሲ ከምዚ ካብ ዲክሽነሪ ረኺበያ ቁሩብ ፍርህ ተብለካ፣ ከምዚ ናይ ካልእ ካይትብኣ። ሶ ነገራትካ ክውስኹ ከለዉ እንታይ ይበሃሉ? ዝቕባበ ወይ ከዓ ኢንፍሌሽን ማለት እዩ። ሶ እዚኣ ናትልኩም ንኣብነት እዚኣ ኩሉ ሻዕ ዘምፃ እየ። እቶም ትከታተሉ ናተይ እዚኣ ኣቋሪፀ ኣይፈለጥን። ኢዚ መግለፂ እዮም፣ ብዙሕ ሰብ ስለ ዝፈትዋ እያ። እዚኣ ግርም መግለፂ እያ። ንኣብነት እዛ ኮፊ እዚኣ ናይ ሓንቲ ኮፊ ቡን ብ1970 ክንደይ ነይራ? ሕርካም ነይራ፣ ቅጥቃጥ ነይራ። ሶ ኣብ 1980 ክንደይ ወሲኻ ትሪኡ ኣለኹም ዶ? ናብ 45 ሳንቲም ከይዳ፣ ኦልሞስት 20 ሳንቲም ወሲኻ። ድሕሩ እዚ 20 ሳንቲም እዚ ክትመቕሎ ከለኻ ሬሾ it's very high እዩ ኣሕዋት፣ ቀሊል ከይመስለኩም። ኣብ ውሽጢ 10 ዓመት ማለት እዩ። ኣብ ውሽጢ 10 ዓመት ሲ ዳርጋ ዳብል ከይዳ፣ ዕፅፊ ከይዳ። እንታይ ኢና ንብል ዘለና ብቕልል ዝበለ? እንድሕር ኩሉ ሻዕ ዝፈትዋ እዚኣ 500 ገዛ ገዚእካ ነርካስ ኣብ ውሽጢ 10 ዓመት ክንደይ ኮይና ኣላ? በዛ መልክዕ እዚኣ 1 ሚልዮን ኮይና ኣላ ማለት እዩ። ዳስስ ኣፕሪሺዬሽን ከዓ ይበሃል። ይውስኽ፣ ቫልዩ እንዳወሰኸ ይኸይድ ማለት እዩ። ሶ እቲ ዋጋታት ወሲኻ ኣላ፣ ኢንፍሌትድ ኮይና ዘቕቢባ። ሶ ኣብ 1990 ከዓ ኣናዘር ሕርካም ወሲኻ ማለት እዩ። ሶ 2000 ቅርሺ ኮይና፣ ላይክ ቅጥቃጥ ቅጥቃጥ፣ ናይ ዓድና እየ ክዛረብ፣ ቅጥቃጥ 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 እንዳወሰኸት ከይዳ። ድሕሪኡ ከዓ ድሕሪ 10 ዓመት ከዓ ኣናዘር ቅጥቃጥ፣ ድሕሪኡ ከዓ 2022 ከዓ 1.85፣ ኣብዚ ቁሩብ ሃይ ከይዳ ካብ 2010 ክሳብ 2022። ሕጂ እሞ ኦልሞስት I'm telling like ናብ 3 ቅርሺ ከባቢ በፂሑ ዘሎ። የብለይን ሕጂ ዳታ ናቱ። ኦልሞስት ንሓንቲ ካፊ ነዚኣ ስጋብ 3 ቅርሺ ሚኒመም ኢኻ ትገዛ። ስለምንታይ? እዚ ኩሉ ኢንፍሌሽን ዝነበረ ካብ 2022 ኣብ 2021 ሕጂ ናብዚ ይብፂሕዎ ዘሎ። ሶ እዚኣ እያ ዘቕቢቡ ኣሎ ዋጋ። እንታይ ኮይኑ ዘሎ? ቀደም እዚኣ ሳንቲም ንገዛእ ነበርና በዛ ገንዘብ እዚኣ፣ ሎሚ ክልተ ኮይነን፣ ድሕሪኡ ሰለስተ ኮይነን፣ ድሕሪኡ ኣርባዕተ ኮይነን፣ ድሕሪኡ ሓሙሽተ ሽዱሽተ ኮይነን እንዳበዝሓ ቀንዚአን። ሕጂ ገንዘብና እዩ ዕድጊ ናይ ምግዛእ ኣብዚ ከሎ ዝገዝኦ ዝነበረ ቫልዩ ገንዘብና ተቐጥቃጥ ኖርማል ቫልዩ ገዝኦ ነይሩ። ሎሚ ክንመፅእ ከለና ግን እቲ ገንዘብና ብዙሕ ገንዘብ የድልየና ነዛ ኩባያ እዚኣ ክንገዛ ማለት እዩ። ሶ እንታይ ኢኻ ንስኻ ዘለካ ቀደም ዝነበረካ ገንዘብ ለሰይ ዋ ኣነ ዝክሮ ካብ ስዑድያ ዝመፅሉ ሲ 300 ቅርሺ ነይሩ መሬት ኣብ እቲ ዝፈልጦ ከተማ ክዛረብ 300 ብር ነይሩ ኣብ በዓል ዓዲ ቀይሕ 300 ብር ነይሩ ንመሬት እየ ዝብል ዘለኹ። ሕጂ 300 ቢር ኣይኮነን፣ 300,000 ናቕፋ እውን ኣይትረኽቦን ማለት እዩ። I don't know፣ ኣይትረኽቦን። ንመሬት እየ ዝብል ዘለኹ፣ ስራሕ ገዛ ኣይኮንኩን ዘለኹ። 300 ብር ዝነበረሉ ግዜ ነይሩ፣ ግዜ ደርጊ። So this is how ነገራት እንዳወሰኸ እዩ ዝወስኽ። እንታይ ኮይኑ እዩ ነገራት ዝውስኽ? በቲ ዝቕባበ፣ እቲ ኢንፍሌሽን እንዳገበረ እዩ ዝኸይድ ማለት እዩ። So እንታይ እዩ ዝቕባበ? እንታይ እዩ ሳዕቤኑ? ስለምንታይ? እንታይ እዩ ጠንቁ ናብኡ ዝበፅሕ? እንታይ ኮይኑ እዩ ከምኡ ዝኸውን? እንታይ ኮይኑ እዩ ዝቕባበ ዝረኣይ? ስለምንታይ እቲ ገንዘብ ራስ ሓንቲ ገዛ፣ ሓንቲ እታ መሬት ንብላ ዘለና ግዜ ደርጊ 300 ቅርሺ ድያ ዋላ 400 ብር ተነይራ፣ ስለምንታይ እያ ከምኣ ዘይትቕፅል? ኖ፣ ኣይ ከምኣ ክትከውን ኣይትኽእልን እያ። ሓደ ቴክኒካሊ እንታይ ኣሎ? It's just economic wise ከምኡ ክውስኽ እንዳወስኽ ክኸይድ ኣለዎ። ምክንያቱ ዕዳጋታት እንዳወስኽ እንድሕር ወሲኹ ሃብቲ ናይቲ ሃገር እንዳወሰኸ ውስኽ ማለት እዩ። GDP፣ gross domestic product ናይቲ ሃገር እንዳወሰኸ ውስኽ ማለት እዩ። ካልኣ ነገር ከዓ ቴክኒካሊ ኢኮኖሚ ከምኡ እዩ ዝሰርሕ ማለት እዩ። እንዳወሰኸ እዩ ዝውስኽ። ሕጂ ንሪኦ ዘለና ቫልዩ፣ ዋላ ሕጂ ንገዝኣ ዘለና ንሕና ኮምፒውተር ብ100 ቅርሺ ንገዝኣ፣ ድሕሪ 10 ዓመት ኬና ባይ ብ100 ቅርሺ ኣይትገዝኣና። ምክንያቱ እታ ቅርሺ እያ፣ ዋጋ ናይታ ቅርሺ፣ እታ ገንዘብ ናይታ ገንዘብ ዋጋ ናታ ክትዕድጎ ዝግብኣ ቫልዩ እንዳቀነሰ ይቀንስ። እቲ ሓይላ እንዳቀነሰ ይቀንስ። ሓይሊ ናይታ ገንዘብ ብከምዚኣ ክንገልፃ ትሕሸና። ሓይሊ ናይታ ዶላር እንዳቀነሰ ይቀንስ፣ ወይ ከዓ ሓይሊ ናይታ ናቕፋ እንዳቀነሰ ይቀንስ። Do you think ኤርትራ ሓንቲ 100 ዶላር 100,500 ናቕፋ፣ is this right way? No, it's not right way። ምክንያቱ ካት ስለተገብረ ጥራይ፣ እቲ ጋቨርንመንት ካት ስለዝገበሮ ጥራሕ እዩ እምበር እታ 100 ዶላር ብኸምኣ ክትሽረፍ ኣይትኽእልን እያ። ክንደይ ነይሩ ዝክርዎ ኢኹም? Right? ያ፣ 1,000 ዶላር ሰዲድና ሲ 50,000 ናቕፋ ይኣቱ ነይሩ። Right? So just cut off፣ ሕጂ ብሬክ ዳውን ገይሮም ኣለዉ። ኦኬ፣ ሕራይ ተቆሪጹ ኣሎ። That ኢኮኖሚ ናይታ ሃገር ከ ይዓቢ ኣሎ ድዩ? ማዕረ ማዕረ ፕሮዳክሽን ኣለና ድዩ? ነፍሪ ኣለና ድና ንሕና? Doesn't matter፣ ምስ ናይ ዶላር ዘሎ ካት ክትገብሮ ትኽእል ኢኻ። ኦኬ፣ ግን ንስኻ ፕሮዲስ ትገብር ዲኻ? መፍረ ኣለካ ድዩ? ውሽጣዊ መፍረ። So ብዛዕባ እዚ፣ by the way፣ ብዛዕባ ናይ ቁጠባ ሓደ ሰብ ኣሎ፣ ድሓን ከነምፅኦ ኢና። ስፔሻሊ ናይ ኤርትራ ነገር ብዙሕ ነገር ኣሎ። He's economist፣ ኣብ ሓደ ዩኒቨርሲቲ ምህር እዩ። I'm glad he said okay. We'll have a lot to ክንመሃር ኢና ብዙሕ ነገር ኣብኡ ማለት እዩ። So ነገራትና ስለምንታይ እዩ ዝቕባበ ዝፈጥር? ወይ ከዓ ነገራትና ስለምንታይ እዩ እንታይ ኮይኑ ከምኡ ዝኸውን? እንታይ እዩ ጠንቁ ነታ ቅርሺ ሲ ስቕ ኢላ ቫልዩ ዘይብላ ወይ ከዓ ቁም ነገር ዘይብላ ዝገብራ? ሓደ ኮስት ፑሽ ትበሃል ኣሎ። ኮስት ፑሽ ማለት እዩ። ኮስት ፑሽ ክብል ከለኹ ዘይተሓሰበ ሲ ይደፍኦን ነገራት። እንታይ እዮም ዝደፍኦን? Let's say ቢዝነስ ይሃልወካ ንበሎ። ቢዝነስ ይሃልወካ፣ ሰራሕተኛታት ሓሙሽተ ወይ 10 ይሃልወካ፣ whatever። ናይዚኦም ወፃኢታት ዓሚ ዝቆፀርዋ እንድሕሪ 15 ቅርሺ ነይራ፣ ድሕሪ ዓመት ከማ 15 ክትከይድ ኣይትኽእልን። ወይ ከዓ ገዛ ክራይ ትኸፍለ ነበርካ ዓሚ እንድሕር 4,000 ዶላር ኮይና ከም ኣይትኸይድና። ዩዥዋሊ 3% እናወሰኸ እዩ ዝኸይድ ገዛ ክራይ። ነዳዲ ትኸፍሎ፣ ኤሌክትሪክ ትኸፍሎ፣ ኤሌክትሪክሲቲ፣ whatever ትኸፍሎ ኣብቲ ገዛ፣ ኣብቲ ስራሕ ዘለኻ እንታይ እዩ ዝኸውን እዩ? ብትኽክል ከምቲ ዝሰርሖ ነበርካ፣ ከም ትኸፍሎ ነበርካ። እንድሕር ንኣብነት 1,000 ቅርሺ ትኸፍል ነርካ ንሓንቲ 3,000 ስኮር ፊት ቢዝነስካ፣ ኖ፣ ይቕየር እዩ። ነገራት ይውስኽ፣ ፑሽ ይገብረካ። ሕጂ እዚ ምስ ተወሰኸ፣ ናትካ ወፃኢታትካ ምስ ተወሰኸ፣ ናይ ሰራሕተኛ በል፣ ናይ ረንት፣ ናይ ገዛ ክራይ በል፣ ናይ ኩሉ ነገር ምስ ተወሰኸካ፣ እንደገና ንስኻ እንታይ ትግደድ? ክትውስኽ ነቲ ዋጋ ትግደድ። ነታ ሓንቲ መሸማዕ ፊኖ እንድሕር 100 ቅርሺ ትሸጣ ነርካ፣ እዚ ኩሉ ነገራትካ፣ ዋጋታትካ እንድሕር ናይ ሰራሕተኛ፣ ናይ ገዛ ክራይ፣ ናይ ነዳዲ በል፣ ናይ ገለ በል፣ ንባዕላታ መሸማዕ cost of, like, what do you call, cost of in ክትመፅእ ኮላ እውን ኣብ ዓመት ኣብ ዓመት ዩዥዋሊ ይቕየር። ፕሮዳክት ክመፅእ ከሎ፣ ናብ ኢድና ክመፅእ ከሎ እንታይ እዩ ዝኸውን? እቲ ኢንቮይስ ርእዩ ኳን ኣብ ዓመት ናይ ግድን ዩዥዋሊ መስከረም፣ መስከረም፣ መስከረም ነገራት ወሲኹ ይመፅእ። ሳናቲም ይውስኽ፣ 10 ሳንቲም ይወፅእ፣ 20 ሳንቲም ይውስኽ። ከምቲ ትገዝኦ ነበርካ ሲ ነዛ ፊኖ እዚኣ እንድሕር 70 ቅርሺ ይገዝኣ ነይረ ኣብዚ ዓመት እዚ 2023፣ ኣብ 2024 maybe 71፣ 72 ቅርሺ እያ ክትከውን። Then እቲ ኣነ ዝረኽባ ነበርኩ 30 ቅርሺ ፕሮፊት ወይ ከዓ 30% እንታይ እያ ክገብራ ሽዑ ኣነ ኸዓ እታ 100 ቅርሺ ሸጣ እንድሕር ነይረ ከሕልፋ እያ እዚኣ ናብ ካስትመር 110፣ ሶሪ፣ 110 ገብራ። So 10 ቅርሺ ከዓ ናብ ካስትመር ክሓልፍ እዩ። ስለምንታይ? እታ 2 ቅርሺ ንሶም ቶም ፕሮዳክትስ ዝገብሩ ወሲኾምለ እዮም። ኣነ ከዓ ነታ 2 ቅርሺ መክሰብ ከዓ፣ ያ፣ like, you know፣ ኣብዚ ሕየብኩ ኣለኹ፣ 8 ቅርሺ በይ ኣለኹ። Then 8 ፕላስ ይኸውን ናብ 5 ትኸውን፣ 10፣ ያ፣ ደሓን 10 ክንብላ ኢና፣ ደሓን ቁፅሪ ንኸጠመልና 110 ይኸውን ማለት እዩ። ሕጂ እንታይ እዩ ዘለኹ? Let me say again, this is important። እታ ፊኖ 70 ቅርሺ ትግዛእ ነይራ። ደን ብ70 ቅርሺ እንዳተገዝአት ኮላ 100 ቅርሺ ትሽየጥ ነይራ። እዚኣ መን እዩ ዝገዛ? እቲ ዋና በዓል ግሮሰሪ ወይ ከዓ ዋና በዓል ድኳን፣ ዋና በዓል ድኳን። So 70 ቅርሺ ይገዛእ። ካበይ? ካብቲ ፋክተሪ፣ ካብቲ ትፈርየሉ ነገር፣ ካብቲ ፕሮዲስ ዝገብርዎ እቶም ካምፓኒ። So ንዕኦም እንታይ ገብሩ ሽዑ? ኣብ 2023 እያ እዚኣ። ኣብ 2024 እዚኣ ከምኣ ኢላ ትኸይድና ናይ ግድን እያ ናብ ከባቢ 75 ቅርሺ ትኸይድ። ስለምንታይ ከምኣ ገይሮማ ንዝብል እዚ ኩሉ ኤክስትራ ኣሎ። ንሱ ወፃኢታት ዝገብርዎ ኣለዉ ናይ ባዕሎም ከፍርይዋ። እዚ እቲ ወፃኢታቶም ይኸብዶም። ነዳዲ በል፣ ከምኡ ዝበልናዮ ክራይ በል፣ ናይ ሰራሕተኛ በል፣ ኩሉ ሙሉ ንዓኣ ክትገብራ። ደን ወሲኽና ይብለካ። At the end of the year ኣብ መወዳእታ ይመፀካ። ሽዑ ንስኻ ከዓ እንታይ ክትከውን ኢኻ? ነዚኣ ተወሲኻ ዘላ ስቲል 5 ቅርሺ ኣላ፣ ናትካ ከዓ መክሰብ 5 ቅርሺ ክትወስኻ። ናብ 110 ትሸጠሉ። መን እዩ ዝህሰ ዘሎ? እቲ ኮንሱመር ወይ ከዓ እቲ ኮንሱመር፣ እቲ ካስተመርስ፣ ንሕና እቶም ንገዝኣ ነታ ፊኖ። So this is how economy ወይ ከዓ ኢንፍሌሽን ከምዚ ገይሩ ይሰርሕ ማለት እዩ። እዚ እንድሕር ሃይ ኢንፍሌትድ ኮይኑ፣ እታ ኢንፍሌሽን እጂ ተሓፅር ዝበለት፣ እንድሕር ንኣብነት እዚ ሰብ እዚ ንዕኡ እዚ ኩሉ ንብሎ ዘለና ናይ ሌበር፣ ናይ ጉልበት በል፣ ናይ ገለበል እንድሕር ኣዝዩ ናብ 90 ቅርሺ ኣምፂኡ ሂቡካ፣ ንስኻ ከዓ ትግደድ ኢኻ ነዚኣ ናብ 130 ቅርሺ ክትሸጣ። This is a big jump። ዓብይ ጃምፕ ኮይኑ ማለት እቲ ኦልሞስት ኣብዚ እንታይ ኮነልካ ኣለኻ? ልዕሊ 10% ወሲክካ ኣለኻ። ኢንፍሌትድ ኮይኑ ኣሎ እቲ ማርኬትካ ማለት እዩ። So ንነገራትና ሓደ ንኢንፍሌሽን ንዝቕባበ ከም ዝገብሮ እንታይ ኢልና? ኮስት ፑሽ ማለት እዩ። ነገራትካ ክውስኹ ከለዉ ምስ ወሰኽዎ ናይ ግድን ኣብቲ ንብረት ትኣቱ፣ ንስኻ ከዓ ክትውስኻ ነቲ ንብረትካ ማለት እዩ። ካልኣይ ናምበር 1 ማለት እዩ። ሰከንድ ደማንድ ኢንፍሌሽን። ደማንድ ክብል ከሎ ኩሉ ሻዕ እዚኣ ቃል ይዛረበ። ኣብ USA ሾርት 5 ሚልዮን ናይ ሃውሲን ኣለና ይብል። ስለምንታይ? ስለ ዝሓፀረና ሕፅረት። እዚ ደማንድ ማለት ድልየት ማለት እዩ። ሳፕላይ ከዓ ቀረብ እዩ። እዚ ቀረብ እዩ፣ እዚ ከዓ ደለይቲ ማለት እዩ። ኦኬ፣ ቀረብካ ንስኻ፣ ኦኬ፣ ንስኻ ክንዲ ቀረብ ኣለካ። ቀረብካ እንድሕር ለሰይ 100 ኣለካ ኮይኑ፣ ነዛ 100 ቀረብ ግን ራዮ 110 እንድሕር ደልይዋ ኮይኖም፣ 100 ገዛ እንተለና ከዓ ንበለን ሲምፕል ዝበለ 110 ሰባት ገዛእቲ ደማንድ ዝደልዩ እንድሕር ኮይኖም እንታይ ክትከውን እያ? ሽዑ እዞም ሰብ 100 ዘለዋ ፕራይሶም እንታይ ክገብሩ እዮም? ክውስኹ እዮም። ገንዘቦም ክውስኹ እዮም። ክንደይ እዮም? እንድሕር እታ ገዛ እተን 100 300 ቅርሺ ኣብ ዕዳጋ እንተነይረን፣ 300 ሽሕ እንድሕር ኣብ ዕዳጋ ነይረን፣ ምክንያቱ 100 እየን። እቶም 10 ሰብ ደለይቲ ክሳብ ዝኾኑ፣ ብዙሓት ደለይቲ ክሳብ ዝሃልዋ ነታ ነገር ንክትገዛ ትቀዳደምኻ ማለት እዩ። 300 ይኮኖም ገዝዋ ክሸጥዋ እዞም ሰባት እዚኣቶም ናብ 400 ከዓ የገብርዋ ማለት እዩ። So እዚኣ ከዓ ካልኣይቲ ማለት እዩ። That's why ደማንድ ማለት ብዙሓት ካብቲ ተፍርዮ ሲ እቶም ደለይትኻ ብዙሓት እንድሕር ኮይኖም። ባኒ ኣብ ዓድና ሪጋ ግበር። ስለምንታይ ባኒ ኣብ ዓድና ስለምንታይ ሪጋ ግበር? ኤቭሪወር እንዳ ፎርኖ ከይድካ እንድሕር ባኒ ስእልካ ትረክብ እንተዝኸውን ነርካ እኮ ፀገም ኣይምነበረን፣ ኣይምኸበረን እቲ ባኒ። እቲ ኮምፒቲሽን ኣይኮነን። ስለዚ ብዙሕ እንዳ ፎርኖ ወይ ከዓ ብዙሕ እንዳ ባኒ እንተሊካ ኖርማል ኬድካ ንስኻ በብቅርሺ ክትገዝእ ትኽእላ። እንድሕር ውሕዳት ኮይነን እንተን ባኒ መፅአን እውን ቆብቆብ ዘብልዎ እንድሕር ኮይኖም እቶም ገንዘብ ዘለዎም ሓይሊ ኣነ ክንዲ ዝኽበካ እዮም ጅምሩ እዮም። ቅርሺ ዋጋ እታ ባኒ ዝግባኣ 2 ቅርሺ ክበካ እዮም ዝብሎ። So እቲ ሸያጣይ ከዓ 2 ቅርሺ እዩ ናብኡ ክገብራ። ሞኖፖላይዝ ይበሃል። ኣብ ስፔሻሊ ኣብ ኢኮኖሚክ ምሃር ከሎ እቲ ማርኬት ሞኖፖላይዝ ይኸውን። በቃ ብውሕዳት ተዓቢጡ ይኸይድ፣ ብብዙሓት ኣይኮነ። ሕጂ ንስኻ ነቲ ካስትመር፣ ንሕና ኮንሱመር ኢና ንበሃል፣ ንሕና ነቲ ካስትመር ብዙሕ ጠለብ ክህልወና ኣለዎ። ንዓና ብዙሕ ጠለብ እንተልዩ ኣብዚ ከድካ ባኒ ኣሎ፣ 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 ኣብዚ ከድካ ባኒ፣ ኣብዚ ከድካ። So ኮምፒቲሽን እዩ እዮም ዝገብሩ ሽዑ። Instead of monopolized, instead of demand ዝኸውን ናብ ውሕዳት ዝኸውን እወዳደሩ። እዚ በዓል ድኳን እዚ ምዚ ክወዳደር፣ እዚ ምዚ ክወዳደር፣ ሽዑ ዋጋታቶም ክቕንሱ እዮም። ዲክሪዝ ሴል ገለ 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 እንዳበሉ ከምፁ እዮም። That's how እቲ ነገራትካ ከዓ ይመፅእ ማለት። ሕጂ ኦቨርኦል ክንምሃር ከለና just simple cake of ናይ ኢኮኖሚ ክንዛረብ ከለና ኣብዚ ሞር ፍርያት እንተልዩካ ኣብቲ ዓዲ ፅቡቅ እዩ። ንመን ፅቡቅ? ነቲ ካስትመር፣ ነቲ ኮንሱመር፣ ነቲ ንሕና ንገዛ ኣብ ዕዳጋ። ስለዚ ሓደ ኣብ ዝደለኻዮ ትኸይድ፣ ካልኣይ ነገር ከዓ ዋጋ ተወዳደር ኣለካ። ዋጋ ተወዳዳሪ እንድሕር ኣሊካ ብዙሕ ነገር ኣማራፂ ኣለካ ክትገዝእ ማለት እዩ። ሳልሰይቲ ነቲ ዋጋ ዝውስኾ maybe ከተጋጥም ትኽእል እያ። ሕጂ I don't know፣ printing money፣ okay፣ increase money supply፣ ገንዘብ ምውሳኽ ናብ ማርኬት። እዚ mostly ኣብዚ ምዕራባውያን ሃገራት ዝግበር እዩ ማለት እዩ። ገንዘብ ሲ ሳፕላይ ክትውስኽ ትኽእል ሓሳ ዝኾነት ሃገር ገንዘብ ፕሪንት ክትገብር እያ ብቲ ናቅፋ። ኤርትራ ንባዕላ ናቅፋ ፕሪንት ክትገብር ትኽእል እያ። እንድሕር ናቅፋ ፕሪንት ገይራ መዓት ገንዘብ ኣምፅያ ናብቲ ዕዳጋ መሊኣቶ ዕልቕልቕ ክፍጠር እዩ ገንዘብ ማለት እዩ። It's just inflation. So that's what happens COVID-19 ኣብ USA ማለት እዩ። ኣብዚ 2 ዓመት ተኻደ ስለምንታይ ኢንፍሌሽን ናህና ዝቕባበ ክሳብ 1.1 ክሳብ ጁን ገፁ ወርሒ 6 ዝበፅሐ ስለምንታይ? ገንዘብ ስጋብ 6 ትሪልዮን ይኸውን on average ማለት እዩ። ናምበር ኤግዛክት ናምበር የብለን። ክሳብ 6 ትሪልዮን ይኸውን ገንዘብ ናብ ማርኬት ኣትዩ። ኦኬ፣ እቲ ገንዘብ መታው ፅቡቕ እዩ በቲ ሓደ ወገን። እንታይ ኢኻ ብዙሕ ክሬት ጆብ ይገብር እዩ፣ ብዙሕ ሽግር ይፈትሕ እዩ ማለት እዩ ነቲ ግዜ እሱ። ግን you have to be smart ወይ ኣብዚ it doesn't mean ብገንዘብ ስለተረኽበ print this money and give anybody. That's why ናብ US ዘጋጠመ unemployment ሪፖርት ነይሩኒ። ኣነ ሽዑ unemployment ሪፖርት ገብረ anybody ስጋብ 600 ቅርሺ ኣብ ሰሙን ንረክብ ነይሩ ኮፍ ኢሉ ከሎ ገዙ ራእዮ ከይፍረየ ኮፍ ኢሉ ከሎ ሲ ኣነስ 600 ቅርሺ ኣብ ገዛ ሲ ኣነ ይኹን ሰበይተይ 1200 እንድሕር ኣብ ሰሙን ይኣትወና ኮይኑ ካይሰራሕና ካየፍረና why do you go? ስለምንታይ ይኸይድ ኣነ ዳ ኣይከይድን። 1200 ዶላር እንድሕር ኣነ ዝወሃብ ኮይነ ኣብ ሰሙን ካየፍረኹ ኣይከይድን ኣይሰርሕን። ስለዚ እቲ ገንዘብ ምምፃእ ስቲሙሌትድ ናብ ማርኬት ምግባር ኣይኮነን ኣነ ዝቃወም። እሱ ክመፅእ ኣለዎ of course ነቲ more jobs፣ more infrastructure፣ more ህንፃታት ክሰርሕ ትኽእል ኢኻ፣ more ስራሕ ክትፈጥር ትኽእል ኢኻ። እቲ ዘምፅኦ ገንዘብ ግን ኣበይ ውዕሉ ናበይ ይኸይድ? ንኣብነት instead of ዘም ሰባት እዚኣቶም 1200 ዝረኽቡ ሰብ እዚ ከይዱ በረኻ ውዒሉ መፂኡ እንድሕር እዛ ገንዘብ እዚኣ እትዋ ኣፍርዩ ኣሎ፣ እታ ዘፍረያ ናብ ዕዳጋ ከቕርባ እዩ። So money without production ይኾን ኣሎ። ገንዘብ ሲ ካየፍረኻ ይኾን ኣሎ፣ ብኾፍካስ ገንዘብ ይኸውን ኣሎ። This is mental። ነቲ ቁጠባ ናይቲ ዓዲ ብጣዕሚ ዝፃወተሉ እዩ። 1200 ምስ ረኸብካ ንስኻ ኣብ ገዛ ዘይ just stimulus እዩ፣ ኣይረሃፅካሉን ኣየበልካሉን። ሽዑ እንታይ ኢኻ ትኸውን? ሽዑ ገንዘብ ኤክስትራ ትረክብ ኣለኻ። ከይድካ ተወዳዳሪ ትኾና፣ ናብ ማርኬት ከዓ ኣትዩ ኣሎ። ከይድካ ሽዑ ንሓንቲ ነገር ለሰይ ናይ ቆልዓ መኪና 100 ቅርሺ ነበረት ዋጋኣ፣ ኩሉ 1200 ንወስድ ስለ ዘሎ ነታ 100 ነበረት ቅርሺ ከዓ እንታይ ክትኮን እያ? ሽዑ ናብ 200 ክትድይብ እያ። ምክንያቱ ኩሉ ሰብ ገንዘብ ኣለዎ ብሰዓት እዚ። ገንዘብ እቲ ዝሰርሐ ዝረሃፀ ጥራይ ክረኽቦ ኣለዎ። Then እቲ ረሃፀ ከዓ በቲ ቫልዩ ናቱ፣ በቲ ስኪልስ፣ በቲ ዓቕሙ ዝረሃፆ እንድሕር ረኺቡ በቲ ዘፍሮ ይረክብ ማለት እዩ። Anybody እንድሕር ማዕረ ጌርካ ትቦ ኮንከ that is inflated. So increasing money supply ማለት እዩ። ብጣዕሚ ሓደገኛ እዩ ማለት እዩ። ካልእ ደሞዝ ምውሳኽ። ኦኬ፣ ደሞዝ ምውሳኽ እንታይ እዩ? ኢንፍሌሽን ድሕር 9.1 ፐርሰንት እዩ ክኸይድ ኣሎ ዝቕባበ። ደሞዝካ ከዓ on average ደሞዝ ኣብ ዓመት ኣብ USA ዘለኹ ኣነ ሕጂ ብሰዓት እዚ 4.1 ፐርሰንት እዩ ዝውስኽ ዘሎ። ሕጂ ኣምባላንስ እዩ፣ ራይት? እስኻ ነገራትካ 9.1 እንድሕር ወሲኹ፣ ንስኻ ደሞዝካ 4.1 ይውስኽ እንድሕር ኣልዩ፣ it's unbalance. That's why it's inflation ነዚ ሕጂ ዳውን ኮይኑ ዘሎ ናብ 3.7 ኣምፂኦሞ ዘሎ ማለት እዩ። ሕጂ እዚኣ ራእዩ፣ ዝኾነ ሰብ ደሞዝ on average ካብ 2 ክሳብ 3 ፐርሰንት እዮም ዝደልይዎ a year, anything፣ ዋላ ኢንፍሌሽን USA ማለት እዩ። እንድሕር ካምፓኒታት 5 ፐርሰንት፣ 6 ፐርሰንት፣ 7 ፐርሰንት ደሞዝ እንድሕር ክውስኻ ክኢለን እንታይ እዩ ዝኸውን? ኤክስትራ ዝያዳ ገንዘብ እቲ ሰራሕተኛ ረኺቡ ኣሎ። ዝያዳ ገንዘብ እንድሕር ዝረኸቦ ሰራሕተኛ ለሰይ 200 ቅርሺ እንድሕር ዘእቱ ነይሩ ብሰዓት፣ ብሰንኪ እዚ ናብ 250 እንድሕር የእቱ ኣሎ ኮይኑ እቲ 50 ቅርሺ ንኸጥፍኣ ንኽሕንሽሻ ኣብ ኢዱ ኣላ። So ንሳ እቲ 50 ቅርሺ ናይ ነብሲ ወከፍ ሰብ ኢንፍሌትድ ትገብር ማለት እዩ። So usually እቲ ናይ ዌጅ እውን ብስነ ስርዓት ክኸውን ኣለዎ። ሕጂ እንታይ ይኸውን? መጀመርያ ሰራሕተኛታት እንድሕር ሕፅረት ሰራሕተኛታት ተጋጢሙ፣ ከምዚ ጋጢምና ነበረ ኣብ ግዜ ኮቪድ፣ ሕጂ ቁሩብ ደሓን ኮይኑ እምበር ስቲል ሕጂ እውን almost 8.9 ሚሊዮን ሾርት ኣሎ ናይ ሰራሕተኛታት ኣብ USA ማለት እዩ። ኩሉ ሻዕ ኣነ ዝዛረቦ ዘለኹ ዳታ ኣሕዋት ኣኮርዲንግ በዘለኹ ዓዲ ግን the same style እዩ ኩሉ። 8.9 ሚልዮን ሾርት ኣሎ ሰራሕተኛ፣ ሕፅረት ኣሎ ኣብ USA። እዚ 8.9 ሚልዮን ዘሎ ሕፅረት ሰራሕተኛ ኣብ USA ስቲል ሃይ ደሞዝ ዝኾነ ሰብ ኣብ ስራሕ እንድሕር ኣትዩ ማለት እዩ። ሶ እንድሕር ብዙሕ ሰራሕተኛታት ተኸፍት እየ ዝብሎ፣ ሕፅረት እዩ ዘሎ። ንኣብነት ብዙሕ ዓዲ ውዕል እንተልዩ እንታይ ክኸውን እዩ? ብዙሕ ዓዲ ውዕል ሰብ እንድሕር ኣልዩ ከዓ ደሞዝ ናይቲ ሰብ እንታይ ክኸውን እዩ? ዳውን ክኸውን እዩ። ዳትስ ዋይ ደሞዝ ሕጂ ሃይ ዘሎ። ስለምንታይ? ስቲል ሾርት እዩ ዘሎ፣ ሕፅረት ኣለና ኣብ USA። ሶ ብዙሕ ዓዲ ውዕል እንድሕር ኮይኑ ግን ብዙሕ እንድሕር ካብ ስርሑ ፋየር ተባሂሉ ከምዚ በዓል 2008 ዝነበረ ግዜ ድሕር ከምኡታት እንድሕር ኮይኑ ግን እንታይ ይኸውን? ደሞዝካ ውሕድ ይኸውን፣ ገንዘብ ውሕድ ማለት እዩ። ሶ ሕጂ ዝሰርሕዎ ዘለዉ ናብኡ እዮም ዝሰርሑ ዘለዉ፣ ገንዘብ ክውሕድ ኣለዎ። ሶ እዚአን እተን ዘምፃየ ማለት እዩ። ኮስት ፑሽ ኢልናዮ ነገራትካ ንዓኻስ ከይሓሰብካዮ እቲ ወፃኢታትካ ምስ በዝሓካስ ናብ ካስተመር ተሕልፎ ማለት እዩ። ዴማንድ ከዓ ኢልናዮ ኣዝዮም ደለይቲ ብዙሓት ክኾን ከሎ ካብ ቀረብካ ማለት እዩ። ቁፅሪ 2፣ ቁፅሪ 3 ከዓ ኣብ ዕዳጋ ስእልካ ሞር ገንዘብ ምውሳኽ፣ ናብ ዕዳጋ እንድሕር መስ ወሲካ ምውሳኽ ፅቡቅ እዩ። ግን ናበይናይ ስትራክቸር ይኸይድ? ናብ ስራሕ ዝፈጥር ድዩ? ናብ ግሪን ኢነርጂ ድዩ? ናብዚ ሕጂ ዝገብርዎ ዘለዉ ናብ ብዙሕ ብስነ ስርዓት ተኸይዱ ፀገም የለን። እዚ ከዓ ደሞዝ ሰራሕተኛ ስእልካ ካብ ዓቐኑ ንላዕሊ ምውሳኽካ፣ እዚ ካብ ዓቐን ንላዕሊ ሰራሕተኛ ምውሳኽ እንታይ እዩ ዘምፅኦ? ሕፅረት ሰራሕተኛ እንተጋጢሙ ንስኻ እታ ገዛ ክትዓፅዋ ኣይትኽእልን ኢኻ፣ ወይ ከዓ እታ መኻዚኖ ድያ እታ ስቶር ክትዓፅዋ ኣይትኽእልን ኢኻ። እንዳ ስጋ ንበሎ ኣብዛ ዓዲ ሕጂ እንዳ ስጋ ሲ ቦናስ ሂብኩም ንዑ ክነስርሓኩም እዮም ዝብሉ። ምክንያቱ ኣማራፂ ይብሎም፣ ሕፅረት ሰራሕተኛ ኣለዎም። It's a lot of money ኣብኡ ማለት እዩ። ሶ ኣብዚ ሰዓት እዚ መን ክህሰ ይኽእል? እንድሕር ከምዚ ንብሎ ዘለና ኣጋጢሙ መን እዩ ዝህሰ? ብዋጋታት ንብረት ምውሳኽ ሲ መን ክህሰ ይኽእል? መጀመርያ ናይ ትማሊ ቪድዮ ሲዲ ትብል ረኣይዋ። ሴቭ ዝገበርካዮ ገንዘብ እንተሊካ 50,000 በል፣ 10,000 በል፣ 20,000 በል ይህሰ። ምክንያቱ እታ 50,000 ኣብዚ ሰዓት ክትዕድጎ ዝግባኣ እንድሕር ኣብኡ ኮፍ ኢላ ዓመት ድያ 2 ዓመት ኢንፍሌትድ እንዳገበረት እንድሕር ከይዳ ድሕሪ 10 ዓመት ናብ ካሊኣ ክትመፅእ ማለት እዩ። ኣብ ካልኩሌሽን ኣለኒ መወዳእታ ተዓዘብዎ ኹም ረኣይዎ ኹም። ስለዚ ሴቭ ዝገበርካዮ ገንዘብ ይህሰ። እንታይ ኢና ንብል ዘለና ሕጂ? ኣትሊስት ዋላ ሕጋዊ ይኹን ናብ ሲዲ ግበሮ። ከምዛ ናይ ትማሊ ነበረት 5.65% ናይ ሲዲ ኣለካ። ልዕሊ እቲ ኢንፍሌሽን፣ ኢንፍሌሽን ከ 3.7 ኣሎ። ሶ 5.6 ልዕሉ ኦልሬዲ kind of over break out ኣለኻ ማለት እዩ። ካልእ መን ይህሰ? ሎወር ኢንካም ማለት ሎወር ኢንካም ከሎ ፊክስድ ኢንካም ሳላሪ ዘለዎ ሰብ፣ ለሰይ ሳላሪኻ እንድሕር ኣብ ለሰይ ኣብ ወርሒ እንድሕር 5,000 ኮይኑ ኣብ ዘይውስኽ እንድሕር ኮይኑ ንስኻ ትህሰ። ሳላሪ ናትካ ደሞዝካ ቫሪያብል እንተኮይኑ ተመራፂ ማለት እዩ። ፊክስድ ኢንካም እንተሊካ ተሓሲኻ፣ ምክንያቱ ነገራትካ ወስኺ። ኣብ ዕዳጋ ከድካ ሲ ሎሚ ብ200 ቅርሺ ሳንጣ ሙሉእ ዝመፅእ ነበረ ብ400 ቅርሺ ሎሚ እየን ዘምፅኦ ኣንስትና እንተሪኢኹሞ። ነታ ዓረብያ ሲ ብ200 ቅርሺ ዘምፅኣ ነበራ ሎሚ 400 ቅርሺ ከማን እንተኣኺሎን ዋንታ እንታይ ደኣ በቃ ይገርመካ እዩ። ዋንታ ክንድዚ ጥፊና እኮ ብለኻ። ዳስ ኢንፍሌሽን። ኣበይ እሞ ሰን ክርድኦ ከዓ ኣይክእላን። ዳስ ኢንፍሌሽን። ዘቕባበ ኣጋጢሙ ኣሎ። ጀስት ዝሃበክን ዕዳጋ ጥራሕ ተቐቢልክን ምፃእ እንታይ ደኣ ትገብራ። ንስኻ ፊክስድ ኢንካም እንተሊካ ኣብ ሰዓት እዚ ወፃኢታትካ ክብፅሕ፣ ስፔሻሊ ኢንሹራንስ ዳብል ኮይኑ እዩ ነገራትካ ማለት እዩ። ነዳዲ ዳብል ኮይኑ እዩ። ምግብታት ዳብል ኮይኑ እዩ። ኤቭሪቲንግ ዳብል። እንድሕር ፊክስድ ኢንካም ኣሊካ nowhere to go። ትካረ እንድሕር for renters ንተኻረይቲ፣ ናይ ተኻረይቲ ክንደይ ወሲኹ ኣሎ መስልኩም? ክሳብ 8% ወሲኹ ኣሎ። ሬጉላር ተኻራይ ኣብ ዓመት ካብ 3 ክሳብ 4% ኢኻ ትውስኸሉ። ኣዝ አ ላንድሎርድ፣ ወናኒ ናይ መሬት ናይ ገዛ እንድሕር ኮንካ ንስኻ ነቶም ተኻረዩ ቢዝነስ ይሃልዎም ድዮም ዋላ ገለ ድዩ ዋላ ረንተል ድዩ ኣብ ዝኾነ ኮመርሻል ዋላ ኣብ ሓደ ኣፓርትመንት ይካረ ካብ 3 ክሳብ 4% ኣቨሬጅ ኣብ ዓመት እንዳወሰካ ኣለኻ ትኸይድ ነቲ ተኻራይ ናትካ። ምክንያቱ ንምንታይ እዩ ነቲ ካብ 3 ክሳብ 4 ትውስኸሉ ኣለኻ? ነቲ ዝቕባበ ዓመታዊ ካብ ከባቢ 3 ስለ ዝኸይድ ንዑ ብሬክ ኢቭን እንዳገበርካ ትኸይድ ማለት እዩ። ሕጂ ግን 8% ወሲኹ my friend። That's very hard. First home buyer, yes, very hard ኮይኑ ኣሎ። ዋጋታት ሃይ ኮይኑ ኣሎ። ብጣዕሚ ዋጋታት ሃይ ኮይኑ ኣሎ ማለት። ሶ ኣብዚ እዩ ሎው ኢንካም እንተሊካ ኣብዚ ኢኻ ትህሰ። ኣብዚ ሎው ኢንካም ዘለና ንሕና ኢና ከዓ ሎው ኢንካም ዘለና። So what we can do? ክልተ ነገር፣ ኢንካምና ክዓብየሉ ዝኽእል ሜላ ምፍጣር። ሓንቲ ይኮነን ክልተ ይኮነን ዋላ ሰለስተ ኢንካም ዘለዎ ስራሕ ክሰርሕ ኣለካ ማለት እዩ። ወፃኢታትና ከዓ ዳውን ክኾነሉ ዝግብኦ ከዓ ሜላ ምፍጣር። እዚ ኣታዊ እዩ፣ እዚ ከዓ ወፃኢ እዩ። ኣታዊና ሃይ ክንገብሮ ንፈትን ኣለና ኣብ ሰዓት እዚ፣ ወፃኢታትና ከዓ ዳውን ንገብር ኣለና። That's the trick። ካልእ እንተበልና፣ ካልእ እንተበልና፣ ካልእ እንተበልና፣ በዚ እንተበልና፣ እዚአን ክልተ ትሪክ እየን። ኣታዊታትካ ከመይ ጌርካ ትውስኾ? Instead of ክልተ ስራሕ, my friend, you have to have ሰለስተ ስራሕ ክህልወካ እውን በቃ ፈትን። ደን ሽዑ ወፃኢታትካ ከመይ ጌርካ፣ ደስ በለ፣ ወፃኢታትካ ከመይ ጌርካ ነዚ ደኣ እሞ ዳውን ክትገብሮ? ኩሉ ይውስኽ ኣሎኒ። Yes፣ እቲ ዝዓበየ ወፃኢታትካ ክትሽፍኖ ትኽእል። ኣየናይ ዝዓበየ? ልዕሊ 50%፣ ልዕሊ 50% ዝወስደልና ወፃኢታት እንታይ እዩ? ገዛ እዩ፣ መንበሪ እዩ። ገዛ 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 ይብል። ሓደ ኮመንት እንዲገርለ ወይ ኣብቲ ገዛ ገዛ ዝብል ትምህርቲ ምስራይ ገዛ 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 ገዛ። እወ ወደይ፣ that's how it is። So ነዛ ገዛ እንድሕር ክትሕዛ ክኢልካ ወይ እውን am I share ኣለኹ ደ ለለይ ዝብል ዘለኹ ስቕ ኢለ። Hold on. Oh, come on, don't tell me this. Okay, yes, I am. So እቲ 50%፣ 50% ወፃኢታትካ ገዛ እንድሕር ገዚእካ ድዩ፣ ገዛኻ ስሩዕ እንድሕር ኮይኑ ድዩ፣ ረንተር እንድሕር ኮንካ ክውስኽ እዩ። እንተ ገዚእካ ግን ፊክስድ ዝኾነ ኢንተረስት ሬት ጌርካዮ ዘይውስኽ እንድሕር ኮይኑ ኣይውስኽን እዩ ን30 ዓመት። You done, you're lucky። ዓፂኻዮ ኣለኻ ወፃኢታትካ፣ እቲ ዝበዝሐ ወፃኢታትካ ሸፊንካ ኣለኻ። በቃ ኣይትህሰን ኢኻ። ነምበር ዋን ወፃኢታትና እንታይ? ገዛ እዩ። ካልእ ዋላ ሓንቲ የብልና። ምክንያቱ 50%፣ 50% ኣታዊና ናብኡ እዩ ዝኸይድ። መንግስቲ ንነብር ኣለና እና መንግስቲ ገዛ ህቡና ኣለዎ እንዲዮም፣ መንግስቲ ከምዚ። Okay, if you don't want just financial ለውጢ እንድሕር ዘይደሊ ኮንካ፣ ያ መንግስቲ ክበካ ክእል፣ ኣብ መንግስቲ ክትነብር ትኽእል ኢኻ። Doesn't matter ዳ ንስኻ መንግስቲ ክትነብር ትኽእል ኢኻ። For how long ኢኻ ክትነብር? I don't know። ነገራት ይውስኽ ጥራሕ እዩ፣ ኣይቅንስን። Maybe ክመፅእ ይኽእል ዲፍሌሽን ገለመለ ኣንፃር ናቱ፣ we'll see what happens። So that's the two፣ ክልተ ነገር ክንገብረን ዘለና እዚአን ማለት እዩ። ነቲ ኮንትሮል ክንገብሮ ንኽእል ካልእ ነዳዲ፣ don't drive anywhere። ናብ ዘኸይዳኻ ናብ ዘድልያኻ ጥራሕ ድራይቭ ግበር። ኩሉ ዘድልየካ እዩ። ኤሌክትሪክ ቢልስ ኩሉ ኦን ኣይትግበሮ ነገራትካ ገዛኻ። Try safe እንተተኻኢሉ። I'm gonna give you some trick, what I did. Buy a solar። ዓቕሚ እንተሊካ ሶላር ግዛእ፣ ጠጋ ብላ ናይ 20 ሽሕን ናይ ገለ ፔይመንት እዩ እሱ። So you don't have to bill ናይ ኤሌክትሪክካ ሽዑ ኣይወስኽን እዩ፣ no more። ባይ ባይ ትብሎ ናይ ኤሌክትሪክ ቢልካ ሽዑ። Buy a solar, fix that things። ናይ ኤሌክትሪክ ነገር የብልካ። ማይ ከዓ ማይ ታንክ ግበር ክንብለካ ይንኽእል ኢና። ማይ ሳሎ ኣበይ ኣብ ገለ ስቴትስ ናይ ዚንጎ ማይ ይእክቡ ርኤ somehow፣ ሕጂ ረስዓኒ፣ ናይ ዚንጎ ማይ ይእክቡ፣ ንሱ መሕፀቢ ጥቁ። That's smart, that's so smart። So anything control ክትገብሮ ክትክእል ኣለካ ወፃኢታትካ፣ anything። እንታይ ደኣ more push on income፣ ኣታዊኻ ሃይ ክትገብሮ ፈትን፣ ወፃኢታትካ ዳውን ክትገብሮ ትፈትን። እቲ ቀንዲ ወፃኢታትካ ከምወይ ዝብልና ገዛ፣ ነዳዲ፣ ስታት፣ መግቢ ኮንትሮል ክትገብሮ ይትኽእል። መግቢ you have to eat ኩሉ ሻዕ። You need your brain should work, you have to eat like, you know, ፕሮቲን ዘለዎ መግቢ ክትበልዕ ኣለካ። ክቡር ድዩ ዋጋ ድዩ ክትበልዕ ኣለካ። ንበጊዕሲ ክልተ፣ no፣ 150 ቅርሺ ንገዝኣ ነርና። You know, I think so ሕጂ ክሳብ 500 ቅርሺ ገለ መለ ከይዶም የምፅዋ። ነታ በጊዕ ክንደይ ክትፅንሓካ እታ በጊዕ? I don't know። ከምዚ ከማና እንተኾንኩም ብዙሕ ኣይተፅንሓኩም ኢና። በላዕቲ ደቂ ሓረስቶት እንድሕር ኮንኩም፣ ብስጋ ብገለ ትፈቱ እንድሕር ኮንኩም ኣይተፅንሓኩምን እያ። ስጋ እንዳገዛእካ መዓልታዊ ካብ ወልማርት ዶ ካብ ገለ ካብ፣ be careful that doesn't, that's, man, be careful that, don't do that። ያ ተተኻኢሉ ኣብ ኣሕምልቲ ኣብ ገለ ከዓ እንድሕር ትደፍእ ኮንካ ከዓ ንፉዕ፣ ፅቡቅ መኣዛ ዘለዎ ምግቢ ማለት እዩ። But I am not, I'm sorry። ኣይ መኒ ዘየሰ እዚ ኢና ዘለና ማለት እዩ። ካልእ እዚ ናይ ባንክስ እዩ፣ ሎንግ ተርም ቦንድስ ዘለዎ። ንኣብነት ባንክስ፣ ስለምንታይ ባንክ ረሰሽን ክርኢ ፀኒሕና ኣብ ዝሓለፈ? ባንክታት ወዲቐን ዶ፣ ባንክታት ከምዚ ኮይነን ዶ፣ ቦንድ ይህልወካ። እንታይ እዩ ዝኸውን? እቲ ኢንፍሌትድ እንድሕር ኮይኑ ነገራት፣ ኢንፍሌሽን ምስ ኮነ ፌደራልስ መፂኦም ኢንተረስት ይውስኽዎ። እቲ ኢንተረስት ምስ ወስኹ እቲ ቦንድስ፣ እቲ ቫልዩ ኦፍ ናይቲ ቦንድ ዋግኡ እንድሕር ለሰይ 100 ቅርሺ ነይሩ፣ whatever ሽሕ እንድዩ usually face value of bond፣ so እንታይ ይኸውን? ናብ 950 ይወርድ ማለት እዩ። እቲ that's why ባንክ ዝተሃሰየ ኣብ ዝሓለፈ ማለት እዩ። So long term bonds ከዓ ይህሰ እዩ። So to you, you're okay። ብዛዕባ ቦንድ ክላስ ከምፅእ እየ ደሓን። By the way, yeah, credit card loan ዘለኩም፣ ያ እንድሕር ክሬዲት ካርድ ሎን እንተሊካ፣ ምክንያቱ ኢንፍሌት እንድሕር ኮይኑ ይውስኽዎ እዮም፣ ኢንተረስት ሬት ይውስኽዎ እዮም። ከምዚ ሕጂ ንሪኦ ኢና ናይ ፅባሕ ዘምፅልና ማለት እዩ። ወለድካ ካብ 21 ፐርሰንት ክሳብ 25 ፐርሰንት ይኸውን። ተጠንቀቕ፣ ክሬዲት ካርድ ሎን ክህልወካ የብሉን። ሎን ዊዝ ቫሪያብል ሬት ተልዩካ የስ ትህሰ ኢኻ። ቫሪያብል ሬት ፊክስድ እንተዘይኮይኑ እቲ ናትካ ሎን፣ እቲ ዕዳ ዘለካ ደብት ናትካ ፊክስድ እንተዘይኮይኑ ኣብዚ ሰዓት እዚ ተሃሲኻ ኣለኻ። ኣዚኻ ተሃሲኻ ኣለኻ። ምክንያቱ 0 ፐርሰንት እዩ ፋንድ ሬት፣ 0 ፐርሰንት እዩ ነይሩ። ሕጂ ናብ 5.5 ኣሎ። See that? That is added almost to you, indirectly added, even though it's not direct. ዋላ ዳይሬክት ዘይኮነ ኣድ ኮይኑ ዘሎ ናባኻ ግን ኢንዳይሬክት ኣድ ኮይኑ ኣሎ through the banks ማለት እዩ። So ኩሉ ሻዕ ዝብላ እንታይ እያ? ይከኣል እንድሕር ኮይኑ ፊክስድ ግበሮ። ዲፐንድ ማለት ኣብ ታሕቲ ኣብ ሎወር ኢንካም ተሊኻ ኣብ ካልእ ካልእ ተሊካ ፀገም ዝበሃል ኣይኮነን፣ ግን ዲፐንድ። ካልእ ጀነራል ኢኮኖሚክ ኮንፊደንስ፣ እቲ ኮንፊደንስ እቲ በቃ እምነት ናይቲ ቁጠባ እንታይ ይኸውን? በቃ እምነት የጉድል ማለት እዩ። ኢንፍሌሽን፣ ቫልዩ የብሉን ገንዘብ፣ ዶላር ትርጉም የብላን፣ ዶላር ከምዚ ኮይና፣ ዶላር ከምዚ ኮይና። ስለዚ ውሽጣዊ ትህሰ ማለት እዩ፣ ኮንፊደንስ ኣይክህልወካን። ካልእ መን ከ ክጥቀም ይኽእል? That is the most important. ኣብዚ ሰዓት እዚ እንድሕር ኮይኑ መን እዩ ዝጥቀም? እቲ ሃብታም፣ ብትግርኛ ክብላ ከሎ እቲ ሃብታም፣ እቲ ኣሰት ዘለዎ ማይ ፍሬንድ፣ ፊክስድ ኣሰት ዘለዎ ኣብዚ ኣብ ኢንፍሌሽን ክኸውን ከሎ ፅቡቕ እዩ። ርኢናዮ እኮ ስታክ ማርኬት ግሪን ኤንድ ግሪን ኣሽሓት ፐርሰንት ወሲኹ ማለት እዩ። ሪል ኢስቴት ዳብል ናብ 38 ፐርሰንት ወሲኹ። ቦም ቢዝነስ ዘለዎ በቃ በም። ሶ ኣሰት ዘለዎ ኣብ ግዜ ኢንፍሌሽን እቲ ሃብታም መሊሱ ዝህብትመሉ እዩ። እቲ ድኻ ከምዚ ከማይ ከዓ ንህሰ ማለት እዩ። That's why ንመጻኢናን ንወለዶናን ንመሃሮ ኣለና ሕጂ። ስለዚ ሜይቢ ዋላ ክንዶኦም እንተዘይኮንና ንዓና ዝኸውን ክንሕዝ ከዓ ተስፋ ኣለኒ፣ እዚ ኩሉ መንእሰይ ኣብዚ ዘሎ ማለት እዩ። So ኣብ ግዜ ኢንፍሌሽን እቲ ሃብታም ጥቕሚ ኣለዎ። ምክንያቱ እቲ ሓንቲ ንእሽተይ ፒስ ኦፍ ላንድ ዋላ እንተሊኣቶ መሬታስ ዋጋ ወሲኻ ኣላ። ንእሽተይ ቢዝነስ እንተሊኣቶ ነገራቱ ወሲኻ ኣላ። He don't care. I know ወፃኢታቱ ናቱ እውን ክውስኽ ክእል እዩ፣ ግን ስቲል ናቱ ኩሉ ሻዕ ዕድኡ ወይ ገልኡ ፊክስድ እዩ። መሬት ተልዎ፣ ገዛ ተልዎ፣ ካልእ ቢዝነስ ተልዎ it's okay። ማዕረ ማዕረ ምስቲ ካልእ ክንሪኦ ከለና ንሱ ደሓን እዩ ማለት እዩ። So energy sectors እቲ ኩሉ ንሪኦ። ኮንሱመርስ ኦልዌይስ ንሕና የድልየና እዩ። ብዘይካ ነዳዲ ንዝኾነ ኦፕሬት ትገብር ሲ በቃ ነዳዲ ይኹን ጋዝ ይኹን ኦይል ይኹን የድልየካ እዩ። ኢነርጂ ሴክተር ኣማራፂ ይብልካን፣ ስፐንድ ክትገብር ኢኻ ገንዘብ ናብኡ ማለት እዩ። ስራሕ ብእግርኻ ኣይኮንካን ክትከይድ፣ ኣማራፂ ይብልካን። ስለዚ ኢነርጂ ሴክተር ዝኾና በቃ ዘለወን ፅቡቕ ተጠቂመን ማለት እዩ። ካልእ ባሮወርስ ተለቃሕቲ ወሰድቲ ገንዘብ ብውድ ፊክስድ ሬት ሎን እንድሕር ኮይኖም ከምኡ ዝበልና ሎኖም እንድሕር ዕፁው ኮይኑ ተጠቂሞም። ምክንያቱ ኢንፍሌትድ እዩ፣ ዋጋ እቲ ዝኸፍሉ ቀለሎም። ለሰይ 300 ቅርሺ እንድሕር ይኸፍሉ ነይሮም ንሓንቲ ሎን ኣይትቕየርን እያ እታ 300 ቅርሺ፣ ን30 ዓመት እያ ንሳ ንቐላል ኣይትቕየርን እያ። ኦልሬዲ እቲ ገንዘብ ኢንፍሌትድ እንዳገበረ ትኸይድ በኋላ ምክንያቱ ኣታዊኦም ክውስኽ እዩ፣ ነገራት ትብኡ ዘሎ ክውስኽ እዩ፣ ተኻረይቲ እንተልዮሞም ክውስኹ እዮም ንሳቶም። እቶም ንሳ ዝኸፍልዋ ናይታ ሞርጌጅ ናይታ ኣፓርትመንት ንበላ፣ ኣፓርትመንት ኣብነት ከምፃልኩም፣ እዛ ኣፓርትመንት እዚኣ 8,000 ይኸፍል ንበሉ፣ ፊክስድ ሬት እዩ። እቶም ኣብኣ ዘለዉ ተኻረይቲ 10 ዩኒት ይሃልዋ ዋላ 20 ዩኒት ዝሃለዋ እቶም ኩሎም ድሕር 8 ፐርሰንት ወሲኾም እንታይ ኮይኖም ኣለዉ? እቲ ኢንካም ወሲኹ ኣሎ ሰብ እዚ ማለት እዩ። That's how technically. ኦራይት፣ እቲ ኮሞዲቲስ ኢንቨስተር እንድሕር ኮንካ ኮሞዲቲስ ከዓ እዚ ኩሉ ኢነርጂ በል፣ ኦይል በል፣ ሲልቨር በል፣ ጎልድ በል ኣብ ግዜ ኢንፍሌሽን እሱ ከዓ ዝበለፀ እዩ፣ ፕሮፊት ኣለዎ፣ ብዙሕ ጥቕሚ ኣለካ። ንሱ ከምዚ መሕብኢ ናይ ኢንፍሌሽን እዮም ዝብሎ ንሳቶም። ግርም። So just ብሓፂሩ እዚ ኣብዚ ዝውንን ሃብታም ዝኾነ ሰብ ንዕኡ ዝፅቡቕ እዩ ማለት ብሓፂሩ። ስለምንታይ ድዩ ኢላን ማስክ ኣብ ዝሓለፈ ኢላን ማስክ ነቶም ፈደራልስ ኢንተረስት ሃይ ትገብሩልና ኣለኹም ቀንስዎ ቀንስዎ፣ ክንደይ ቢሊዮን ኦፍ ቢሊዮን እዩ ካብ መክሰቡ ቀኒሱ። ኤግዛክት ናምበር የብለይን፣ ግን ክንደይ ቢሊዮን ኦፍ ቢሊዮን ገንዘብ እዩ ካብቲ መክሰቡ ቀኒሱ። ስለ ዝቐነሰ ዕልቕልቕ ዝብሉ ነይሮም። በቃ ኣገርጊሮም ስጋብ ሕጂ ይብሉ ኣለዉ። ረሴሽን ክትገብር ኣኻ ነዛ ዓዲ፣ ከምዚ ክትገብር ኣኻ ጀሮም ፓወል፣ ከምዚ ክትገብር ኣኻ እንዳበሉ ክሳብ ሕጂ ጣጥ ይብሉ ኣለዉ ማለት እዩ። ግን ንሳ ኦኬ ስና። ኦራይት፣ ባንክስ፣ ባንኪ ኣብዚ ሰዓት እዚ ኢንተረስት ክሳብ 7.26 ፐርሰንት ኣሎ። ክሳብ 3 ፐርሰንት ዝህበኻ ነበራ፣ ሕጂ ግን 7 ፐርሰንት ከሲበን ዶ? የስ። ሓንቲ ገዛ ክትገዝእ ከይድካ ሲ ቀደም ካብ ክልተ ሰብ፣ ካብ ክልተ ካስትመር ዝረኽቦ ዝነበሩ ኢንተረስት ካብ ሓደ ካስተመር ረኽቦ ማለት ጥቕሚ ኣለዎ። ባንክስ በል፣ ሞርጌጅ ካምፓኒስ በል፣ እተን ኩለን during this high inflation they are lucky። ክሬዲት ካርድ ደብት ዘለካ ድዩ ካልእ እንተኮይኑ ማለት እዩ። ላንድሎርድ ከምኡ ዝበልናዮ ኣካራያይ፣ በቃ ኣካራያይ ዶ ክንብሎ፣ እዚኦም ከዓ ተጠቀምቲ፣ ሞስትሊ እዚኦም ተጠቀምቲ እዮም ማይ ፍሬንድ። ዝኾነ ፊዚካል ኣሰት ዘለዎም ብምሉኦም ተጠቀምቲ እዮም ማለት እዩ። ስለዚ ከምኡ ጋጢምና ኣሎ፣ እዚ ኩሉ ጋጢምና ኣሎ። USA በል ኤውሮጳ በል ኣለኒ መወዳእታ ከምፃልኩም፣ ኩሉ ነገር ከምዚ ጋጢምዎ ላዕሊ። ከመይ ጌርካ ነዚ ናብ ንቡር ትመልሶ? እዚ ሞኒተሪ ፖሊሲ ይበሃል። ፌደራል ሪዘርቭ ማለት እዩ እዮም ዝሰርሕዎ። ክልተ ነገር ይጥቀሙ እዚኣ። ሓደ ነቲ ፌደራል ፋንድስ ኢንትረስት ናቱ፣ ነቲ ወለድ ናይቲ ኢንትረስት ሬት ሃይ ይገብርዎ፣ ይውስኽዎ ኣለዉ። ከምዚ ንሪኦ ዘለና ካብ 0 ሲ ናብ 5.5 ገይሮም ኣለዉ ሕጂ፣ ይውስኽዎ ኢልና። ካልኣይ ከዓ decreasing the money supply፣ money supply ከዓ decreasing QT ይበሃል። ንሱ ከዓ ክሳብ 120 ቢልዮን ኣከባቢ ኣብ ሰሙን ኣብቲ ማርኬት ይኣቱ ነይሩ፣ ቦንድስ ካልእ ይግዛእ ነይሩ። ሕጂ ግን እንታይ ገብሩ ኣለዉ? They sold it፣ ይሸጥዎ ኣለዉ። ክሳብ 90 ቢልዮን ይኸውን ኣብ ወርሒ። ሶ ገንዘብ ካብ ማርኬት ምምፃእ ማለት ቃል ብቓላ እዚኣ፣ እዚኣ ከዓ ወለድ ነገራት ምውሳኽ። ወለድ እንድሕር ወሲኾም ነገራት እቲ ሰብ እቲ ገዛኣይ ድዩ ሸቃጣይ ድዩ ነጋዳይ ድዩ እንታይ ክኸውን? ስሎው ዳውን ክኸውን ይኽእል። ምክንያቱ ክኸብሮ እዩ ነገራት። ቢዝነስ እንድሕር 50,000 ከይደ ኣነ ላይን ኦፍ ክረዲት እንድሕር ክልቃሕ ደልየ ኢንቨንተሪ የድልየኒ እንተኮይኑ ነቲ 50,000 እንድሕር 12 ፐርሰንት ዝብልኒ ኮይኖም ኣይከይድን ኣይልቃሕን ሱቅ ክብል እየ ኣብ ዘለኹ። So this, especially the fund rate ን እቲ ኢንተረስት, this killing the market። እዚኣ ናይ ብሓቂ ነታ ማርኬት ወዲኣታ እያ። That's why ማርኬትና ሕጂ እዚኣ እንድሕር ቱ ማች ገይሮማ ስትረስ ስለ ዝገበርዋ ናብ ረሰሽን ካይንኸይድ ንፈርህ ዘለና። እዚኣ እዮም ፅባሕ ክውስኹ ድዮም ኣነ ኣዘር ኣይውስኹን እዮም። ፅባሕ እንድሕር ወሲኾም እዛ 5.5 ዘላ ናይ ክትከውን ሽዑ ናብ 5.75 ክትከውን እያ ማለት እዩ። That is gonna be ማርኬት መሊሱ ኡይ ክብል እዩ፣ ግን ኣይመስለንን። ወዲኦም መስሉ ይኣኽሎ ነቲ ማርኬት ኣዕለቕሊቖም እዮም። ነቲ ገንዘብ ኣብ ማርኬት ከም ድላይ ንኸይንቀሳቐስ ስኩዝ ገይሮም እዮም። ብጣዕሚ እዮም ጨቢጦም ሒዞም ስርሖም እዩ። ምክንያቱ ክልተ ነገር እዮም ዝገብሩ፣ ወይ ገንዘብ ምውሳኽ ወይ ገንዘብ ምቕናስ። That's federals። ፌደራልስ ናይ በይኖም እዮም፣ ናይ በይኖም ሕጊ ኣለዎም። መንግስቲ ይእዝዞም ዋላ ባይደን ኣይእዝዞም ዋላ ትራምፕ ይእዝዞም፣ ኖባዲ። ነዚኣቶም ሰለስተ ነገር ኣለዎ። እዞም ትሬጀሪ ናይ ዲፓርትመንት ኣለዎም፣ ጋቨርንመንት ንባዕሉ ኣሎ፣ መንግስቲ ማለት እዩ፣ ባይደን፣ እቶም ፌደራልስ። በዚኦም ሰለስተ እዮም ትኸይድ። እዞም ትሬጀሪ እዞም IRS ንብሎም ማለት እዩ። እቶም ጋቨርንመንት ከዓ በዓል ባይደን፣ እዞም ፌደራል ከዓ ጀሮም ፓወል ትፈልጥዎ ትኾኑ፣ ኣብ ንዓይ ትከታተሉ ነዊሕ ብጀሮም ፓወል እየ ዝብሎ ማለት ኩሉ ሻዕ። So በዚኦም እያ ትምእካል። እዚኦም ሰለስተ እዮም መሓድር። እዚ ጋቨርንመንት ኮይኑ ነዚ ክምእክሎ ኣይክእልን። No way። እዞም ፌደራልስ ናይ ባዕሎም ሕጊ እዮም። Their job is መንግስቲ ልቓሕ እንድሕር ደልዩ ይሓቶም ንዖም፣ either issue bonds ይገብረሎም ወይ ከዓ ገንዘብ ፕሪንት ይገብረሎም። መን ፕሪንት ይገብር ከዓ ነዚ ዲፓርትመንት ኦፍ ትሬጀሪ ማለት እዩ። ልቓሕ ንዕኡ ይህቦ። ስለዚ ይዕቅነሉ እዩ እቲ ገንዘብ። እዚ እዩ ዓቃን ናይ ማርኬት። እዚኦም ኢኮኖሚስት እዮም ብሓፂሩ። እዚኦም this is economist people, this is economist እዮም። እዞም ፌደራልስ ኢኮኖሚስት እዚኦም እዮም ነታ ሃገር ዳርጋ ዘኸይድዋ። እቶም ጋቨርንመንት ንበሎም ኣብ ትሕቲ ጋቨርንመንት ሃውስ በል ኮንግረስ በል፣ እቶም ኮንግረስ የፅድቁ ዝኾነ ሕጊ። ንሶም ኣፅዲቆም ኣሕሊፎም ክንድዚ ትሪልዮን ገንዘብ ንደልና ይብሎም። ናበይ? ናብዚኦም። እዚኦም ከዓ ሽዑ ፋይናሊ ኦኬ ክንድዚ ብከምዚ ጌርና ክንበኩም ኢልና ይብሎም። እዚኦም ከዓ ይህብዎም ማለት እዩ። So እንድሕር ፕሪንት ዝኸውን ከሎ ከዓ እዚኣ ትሬጀሪ ትህቦም ማለት እዩ። So this is how works. So ፌደራልስ ሕጂ ዳርጋ ወዲኦም እዮም ኢና ንብል ዘለና። ሕጂ እንታይ እዩ? Time to look the markets። እንታይ እዩ ሕጂ? Time to look the markets። ሕጂ ክቕየር እዩ፣ ሕጂ ክመፅእ እዩ። ኩሉ ዕልቕልቕ ነበረ ብሰንኪ እዚኣ ዝገብርዋ ኣለዉ ፋንድ ሬት ማለት። ሕጂ ግን time to change, time to be ready, time to invest, time to buy assets ንክንብል። ኣሰት ኮ always to buy፣ invest always to buy as a long term ክሳብ ዝኾንካ። ግን ገሊእኩም ፈሪህኩም ዝሓዝኩሞ ገንዘብ ብዙሓት ካሽ ተሊኩም፣ cash is always king። So maybe እንድሕር ሞር ፀቂጦሞ ኣልዮም ነቲ ማርኬት፣ ሞር ፀቂጦሞ እንድሕር ኣልዮም፣ maybe ላይት ዝኾነ ረሰሽን ወይ ከዓ ውድቀት ናይ ማርኬት እንድሕር ክንርኢ ንኽእልና፣ ካሽ ተሊካ that's the best። እዚ ኢንፍሌሽን ንብሎ ዘለና፣ እዚ ኢንፍሌሽን ዘሎስ ዲፍሌሽን እንተኮይኑ፣ D within D ግን ኣይመስለንን። So መን እዮም እዚኦም? ሰንትራል ባንክ ኢና ንብል። ሰንትራል ባንክ ወይ ፌደራል ሪዘርቭ ይበሃሉ ማለት እዩ። So we'll see tomorrow report for እዚኦም። I will just bring this tomorrow report. So ንሶም ዘዕርይዎ ማለት እዩ። So yeah፣ ናብቲ ከርእየኩም እየ፣ ናብቲ First Fund። Okay፣ እዚ ንሀለኩም ንኣብነት፣ am I share? ጽቡቅ ኣለኹ፣ ሸር ኣለኹምሽ? Yes። ሕጂ ንኣብነት እዚ ዝገብርዎ ዘለዉ እዩ እሳቶም። ሕጂ ንኣብነት 5.33 ኣሎ፣ technically 5.5፣ ምክንያቱ ወሲኾምሉ። ኣብ ዝሓለፈ ክንደይ እዩ ነይሩ ተልና፣ ኣብዚ ከምፀ ራዮ ዚሮ እዩ ነይሩ። ካብ ማርች ሰንበት መዓልቲ እዮም፣ ማርች 2020 ሲ ቁጠባ ምስ ወደቐ፣ እዚኣ ንህልኩም እዛ ዳርክ እዚኣ፣ እዛ ጸላም እዚኣ ኩላና ረሰሽን ዘጋጠመ ኣብ ግዜ ኮቪድ እዩ። ዕንወት ናይ ማርኬት ዘጋጠመና እዩ ሽዑ። ምስ ዓነወ እንታይ እዮም ዝገብሩ ንሳቶም? ነቱ ኢንተረስት ሃይ ገይሮሞ ዘለዉ ዳውን ይገብሩ፣ ነዚ ወሲኾሞ ዘለዉ ነዚ 3.5። ስለምንታይ? ሽዑ ሰብ ሞር ክጎይ ናብ ባንክ ልቓሕ ከውፅእ፣ ነቲ ማርኬት ክንቀሳቀሶ ክፍትን፣ ሰይፍ ዘለዎ ገንዘብ ገለመለ። ሽዑ ማርኬት ክንቀሳቀስ ብምሉእ ዕድል ሂቦም። እዚ ንልኩም ዜሮ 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 ነይሮም። ስጋብ ሽዑ፣ ስጋብዚ ገንዘብ ወስኹሉ ነቲ ማርኬት፣ ንሶም ገንዘብ ወስኹ፣ ካስተመር ከዓ ገንዘብ ከይዱ ይገዝእ። ክልተ ነገር እዮም ዝገብሩ ንሶም። ፕሪንት ይገብሩ፣ like a lot of printing ገንዘብ እንድሕር ረሰሽን ኣጋጢሙ ማለት። ንዓኻ ከዓ 0% እዩ፣ ወለድ ዘይብሉ ነገር ውሰድ ይብሉኻ። That means ማርኬት ናብኡ ክትከፍል እሞ ቁጠባ ሃይ ክብል። That's what they did። ኣብዚ ኩሉ እቲ ዓመት they did it። Then ሽዑ ሃይ ምስ ኮነ በሉ ኢንፍሌሽን ተራእዩ ኣሎ። ኢንፍሌሽን ስለ ተራእየ ንዕብሉ ኣንጻር ክንብገስ ኣለና፣ ስራሕና ከዓ ንስራሕ ኢሎም ኣለዉ። ከዓ ኣጃስት ንክገብርዎ ከዓ እንዳወሰኹ እንዳወሰኹ ካብ ማርች 2022 እዮም ጀሚሮም ነለኩም። እንዳወሰኹ እንዳወሰኹ ከምዚ እንዳገበሩ ከምዚ እንዳገበሩ ስቲል ከይዶም ኣለዉ። ጽባሕ ይወስኹ ዶ ኣይወስኹ፣ we'll see what happens። ጽባሕ እንተወሲኹም it's gonna be pain for the market. It's not good. I don't think so. So እዚኣ ናይ ጽባሕ ሪፖርት ንሪኣ ኢና ማለት እዩ። ካልእ እቲ ካልኩሌሽን እንታይ እቲ ኢንፍሌሽን ኣብዚ ንኣብነት ከምፃልኩም እዩ። Let's say ክውስኸላ እዚኣ ክበዝሓልና ማለት እዩ። Let's say 10,000 ኣለካ ኣብ ባንክ ንበል፣ ኣብ 2013 ዘእተኻያ። እዚ 10,000፣ እዛ 10,000 ዶላር እዚኣ ኣብ 2013 ኣብ ባንክኻ ኮፍ ኢላ ኣላ። እንታይ ኢና ኢልና? ኣብ ባንክኻ እያ ኮፍ ኢላ ዘላ። ኣየዋፈርካያን፣ ናብ ዝኾነ ወፍሪ ኣየወፈርካያን፣ ዋላ ኣብ CD ተጠቀምካላ፣ ኣብ ገለ ይጠቀምካላ። Let me tell you this። እዛ ገንዘብ እዚኣ ኣብታ ሰዓት ንሳ ብ10,000 ሂብካ ክትገዝኣ ዝግብኣካ ዋጋ መኪና ንበላ፣ ኣብዚ ሰዓት እዚ ክንደይ ኢኻ ክትገዝኣ? 13,179 within 20 years, within, yeah, 10 years፣ ኣብ ውሽጢ 10 ዓመት። ስለዚ ኣብ ባንክኻ ሴቭ እንድሕር ኣልዮ ኮይኑ ገንዘብካ ናይ ዕድጊ ምግዝኡ ቫልዩ ይቕንስ እዩ። ብትኽክል ብ10,000 እታ መኪና ክትገዝኣ ዝግብኣካ ሸዓ በቲ ገንዘብካ እንድሕር ተን ገንዘብ ኮፍ ኣቢልካ ናብኣ ፀኒሐን ኣናዘር ክንደይ የድልያኻ? 3,179 ክትውስኸለን ኣለካ። Bad, right? That's really bad. So እንታይ ኢና ንብል ዘለና ሕጂ ንሕና ኣብዚ ክንምህሮ፣ ኣነ ይኹን ከምዚ ከማ ይኹን እቶም ኩሎም ፋይናንስ ዝምህሩ፣ just don't have saving፣ ገንዘብካ ኮፍ ኣይትብሎ። Why still ወላ ኣብ CD እትዎ ማለት እዩ። ንስኻ ኣዋፊርካያ እንተኮይንካ just simple way like ብኢንፍሌሽን 3% ዋላ ርከበላ ንበላ። እንድሕር ሲምፕል ወይ ሰዲድካያ ኮንካ ከዓ ብከምዚኣ እታ ገንዘብካ ክድሕን ትኽእል ማለት እዩ። ስቲል እታ ናምበር 13,400 ገለን ክህልወካ ይኽእል within 10 years. So 10,000 now equal to 13,436 after 10 years። 10,000 ሕጂ ሲ ረኣየኒ፣ ናይ 10,000 ዘለኒ እንድሕር ሕጂ ባንከይ ኮፍ ኣቢለ ያለስ ድሕሪ 10 ዓመት ማዕረ እያ ምስ 13,000 ማለት እዩ። So ማዕረ እያ። ኢንፍሌሽን ከምዚ ዝሓለፈ ናብ ዝሓለፈ ሃይ ዝኾነ ነበረ፣ let's say ዋላ 5 እንድሕር ኮይኑ ብጣዕሚ ክትከብደኒ እያ። ሕጂ ዘላ 10,000 ሲ ድሕሪ 10 ዓመት ሲ ከባቢ 16,000 እያ። Let me say this፣ ክቕይራ። ሕጂ ዘላ 10,000 ሲ ድሕሪ 10 ዓመት ሲ ማዕረ ምስቲ 16,000 ማዕረ ስራሕ ኣለወን፣ ማዕረ ይሰርሓ ማለት እዩ። ከምዚኣ በዚኣ ትሕሸኒ ይመስለኒ። So ሕጂ ዘለሃን 10,000 ድሕሪ 10 ዓመት ዘላ 16,000ን ማዕረ እየን። እታ ቁፅሪ ጥራሕ ወሲኻ ዘላ፣ ናምበር ወሲካ ዘለኻ እምበር ማዕረ እየን። So my friend፣ እዛ 10,000 ኮፍ ኣይተብላ ኣብ ባንኪ፣ ሱቕ ኣይተብላ። At least ዋላ ኣብ ሴፍ ድዩ ዋላ ኣብ ውሕስ ድዩ ኮፍ ኣስርሓ እያ ማለት እዩ። My tip, Eritrean inflation። ናይ ኤርትራ ዝቕባበ፣ እዚ ዳታ ቅኑዕ ማለት ኣይኮነን። Just ሰርች ጌርና፣ ሰርች ገይረ ስለ ዝረኸብኩ እዩ። እንታይ እዩ ዘለና ዘሎ እዚ ኣብ 2018 ሲ 28.48 ዝቕባበ ነይርዎ ነገራት ኣሰላ። So somehow, I don't know፣ መኣስዩ ናብዚ ወሪዱ ሕጂ እቲ ዋጋታት ሓሲሩ ናይ 2018 ኔጋቲቭ 14.4 መፅዩ። ስለዚ እንታይ ኮይኑ ኣሎ ማለት ቁጠባ ዲፍሌትድ ገይሮሞ ወዲቑ በቃ ዓንዩ ማለት እዩ። ኔጋቲቭ ተሪኢኹም ዕንወት እዩ። Negative is bad for the economy. Economy, nobody likes negative. It should be positive. ፖዚቲቭ ክትከውን ኣለዋ፣ ግን ካብ 2 ክሳብ 3 ጥራይ ክትከውን ኣለዋ። ማዕረ ኣብ ስታት ጥራሕ ሒዛ ክትከይድ ኣለዋ። ኔጋቲቭ 14 ቁጠባ ኣብ 2018 ናይ ኤርትራ ወዲቑ ኣሎ። I don't know፣ እዚ ስታት ዘምፅኦ ሓቅነት ኣለዎ ድዩ የብሉን? I have no idea. I don't believe it, but just this is teaching you guys. So ድሕሩ ቁጠባ ናይ ኤርትራ ቁሩብ እንዳማዕበለ መፅዩ፣ እንዳተዓረየ መፅዩ፣ እንዳተዓረየ መፅዩ። ሰም ፖዚቲቭ 1.3 መፅዩ። ዛሰት ቁጠባና ብ1.3 ዳርጋ እንዳ ኢንፍሌት እንዳኮነ መፅዩ። So ኣብ ሰዓት እዚ ኦልሞስት 6.39 ኢንፍሌት፣ ስቲል 6.39 ኣላ። እንድሕር ኣብዚ ኣምፂናያ ስታ 10,000 ሲ ብ6.39 ንበላሲ እስከንቢ ከምኣ እንድሕር ነዊሕ ከይዳ እስከንቢ ኣላ። 10,000 ዘላ ሕጅስ ከባቢ ሽዱሽተ ነጥቢ ገለን እንድሕር ንቐፅል ማዕረ 18,000 ድሕሪ 10 ዓመት። So እታ ሕጂ ተእትዎ ዘለኻ እቶትሲ ብሓፂሩስ ንስኻ ደሞዝ ዝኽፈሎስ ከባቢ 6% ኣብ ዓመት እናወሰድካ ክትከይድ ኣለካ ማዕረ ክትመፅእ ትኾንካ። So this is just to be fun ብዛዕባ ኤርትራ እምበር ካልእ ኣይኮነን። So ካልእ ኣብ ኢሮፕ፣ ያ ናይ ኢሮፕ እዚ ይመስል ሞስትሊ ሽዱሽተ ነጥቢ ገለ፣ ሽዱሽተ ነጥቢ ገለ እዩ። በዓል ጀርመን፣ ስዊድን፣ ፍራንስ፣ ኔዘርላንድ እዚ ኩለን ሽዱሽተ ነጥቢ ገለ፣ ሽዱሽተ ነጥቢ ገለ እዩ ዘለዎን። ኣይ ኖው ቁሩብ ሃይ ኣሎ ጀርመን። እቲ እንታይ እዩ ናይ ጀርመን ሃይ ዝገብሮ? It's just ኢነርጂ እዩ፣ ካልእ ኣይኮነን። ብጣዕሚ ሃይ ኢነርጂ ኣሎ። መነባብሮ ናይ ጀርመን፣ ናይ ኣውሮጳ ክብር ዝበለ ምዃኑ ኩልና ንፈልጦ ኢና፣ ከቢድ ኣሎ ማለት እዩ። So in general ኣብ ኤውሮጳ 5.3% ዩሮ እቲ ኢንፍሌትድ ገይሩ ኣሎ ነገራት ካሲ ብ5.3 ይኸውን ወሲኹ ኣሎ። ግን it's okay፣ ካብ ዝሓለፈ ወርሒ 6 ክሳብ 6.1 ነይሩ፣ ቁሩብ ሕጂ ቀኒሱ ኣሎ ማለት እዩ። This is how, like, in technically general, let me stop this sharing. ያ ኢኮኖሚ ተማሂርኩም ሎማዓንቲ። ሰላም ክብዛሕ። ሰላም ሰላም ሰላም። እዚ እዩ ነይሩ። ኣይ ኖው ክብድ ዝበለ ርእስቲ እዩ፣ ግን ፅባሕ እንታይ ዓይነት ሪፖርት ንርኢ? We'll see what happen። እንታይ እዩ? Let me share to you። ፅባሕ እንታይ ክንረክብ ኢና መሲልኩም? First report tomorrow very important እዩ። This actual change. Yes, I got it. ትርኢ ዶ? So July 2022, 2021, what is 2023? 2023. All right, May ርኢና፣ ጁን ርኢና፣ ጁላይ ርኢና። ሕጂ ኣብዚ PDF ነገር ክመፀና እዩ። So ኣብዚኣ ሰፕተምበር ንህለኩም ፅባሓ 19፣ 20 ኦልሬዲ ኣብ ኣኼባ እዮም። ካብ ዕለት 19 ስጋብ ዕለት 20 ኣብ ኣኼባ እዮም ንሶም ዝፀንሑ ማለት እዩ። So ያ ኣብዚኣ ኣብ ኣኼባ ኣለዉ። ፅባሕ ክቡና እዮም ከባቢ ሰዓት 2:30 ማለት እዩ። ድሕሪኡ ናብ ኦክቶበር፣ ኖቨምበር፣ ድሕሪ ዲሰምበር እዚ PDF እዮም ከምፅልና። By the way, I think so we got it at May ኢና ረኪብና ይመስለኒ ፕሪዲክሽን። No, no, not in May. እንታይ ዓይነት ዳታ እዮም ክቡና? I think so is it June? Not in June. ኩሉ እቲ ዳታታት እቲ መዓት ኢኻ ትረኽበሎም ናቶም። መዓስ እዮም ዳታ ሂቦምና ነይሮም ኣይዝክሮን እየ። ሓደ ዳታ ክህቡና እዮም። Summary project. Here you go. That's all we need. እዚኣ ኢና ክንሪኣ ፅባሕ። እዚ ንህለኩም ናይታ ማርኬት ከመይ ኢሉ እያ፣ ንኣብነት GDP ና እንታይ ክመስል ይኽእል፣ unemployment rate እንታይ ክኸውን ይኽእል፣ PCE inflation እንታይ ክኸውን ይኽእል፣ core PCE እንታይ ክኸውን ይኽእል። እዚ ዝቕባበ እዩ ኩሉ፣ ዝቕባበ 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 እዩ ኩሉ። መዓዲ ውዕል ሰራሕተኛታት፣ እዚ ከዓ እቲ ፍርያት ሃብቲ ሃገር ናይ ውሽጣዊ ሃገር ማለት እዩ። So ፈንድ እንታይ፣ እቶም ፌደራል ፈንድስ ከዓ ናብ 5.6 ኣብዚ መወዳእታት ዓመት ክንገብሮ ኢና ይብሉ። Anyway, I will explain this tomorrow. This is what we want tomorrow. So yeah, when we got it, this መኣስ ንሪአና? Yeah, ጁን ራሪና ሕጂ ክትመፀና እዚኣ ኢምፖርታንት እያ። ማርኬትናስ ናይ 2 ዓመት እንታይ ክመስል እዩ፣ እዚኣ ክንሪኣ ኢና ፅባሕ ማለት እዩ። Sorry about that. ሰርች ክገብር ግዜ ወሲድሃሎ ይመስለኒ፣ ይቕረታ። Okay, ብዝኾነ I guess ወዲና ኢና። See you tomorrow. ሪፖርት እንታይ ኣለ፣ ገለ ነገር ክንማልኦ እንድሕር ኣሊና፣ ገለ ነገር ክንማላእ፣ ከምኡ እንተኮይኑ ግን we gotta go. Any question? ዋርሳይ፣ ዋርሳይ፣ ሞኬ፣ ብርጌድ ንሓመዱ፣ መኮነን፣ ሻምፖ ኣለኹም ኣብዚ ከባቢ። Yeah, 23 8 ብዙሓት ኣለኹም ትሪእዎ። So ፅባሕ የብለና። I know ከቢድ እዩ ግን you need to learn this, guys. Thank you so much. Love you all. Gotta go. Bye bye.